ጆሴፍ ሲኬላ ዝበሃል ኮሚሽነር ፎር ኢንተርናሽናል ፓርትነርሽፕ እሱ ኣብ ኢትዮጵያ ከይዱ ነቲ ናይ ልምዓት ቦታታት ዝበሃል ዑደት ብምግባር ምስ አብይ ኣሕመድ ተራኺቡ ኣብ ዝገበሮ ዝርርብ እውን እዚ ከም ትሪእዎ ዘለኹም ኢንቨስትመንት ኣብ መንጎ ኤውሮፓን ኢትዮጵያን ንምምሕያሽ ነዚ ዑደተይ ብከምዚ ጀሚረዮ እቲ ኣብኡ ዝወሃብ ዘሎ ምስክርነት እቲ ዝዓበየ ንመን ሕጂ ከሻቅሎ እዚ እንታይ ዓይነት ብድሕሪኡ መልእኽቲ ከም ዘሎ እንታይ ኣቮይድ ንምግባር ተባሂሉ ይግበር ከም ዘሎ ሰብ ክርድኦ ክኽእል ኣለዎ ምክንያቱ ነቲ ዝኸይድ ዘሎ ብኢትዮጵያ ደስግእ ኩነታት ምስ ተፈጠረ ቀጥታዊ ኢንቮልቭመንት ይገብሩ ማለት ኢትዮጵያ እታ ናይ ዲፕሎማሲ ሰንተር ምዃና ናይ ኣፍሪካ ዓብ ብልጫታት ተኸስበሉ ነገር ኮይኑ ኣብኡ መፅኦም ከዓ ምስ ናይ ኣፍሪካ ዩኒየን ኮሚሽነር መሐመድ ዓሊ የሱፍ እውን ኣብኡ ከም ተራኸቡን ግሎባል ጌትዌይ ኢንቨስትመንት ዝብል እዚ ኣፍሪካ ምስ ኤውሮፓ ኢትዮጵያ ምስ ኤውሮፓ ዝበሃል ነገር ቅድሚ ሕጂ ናይ ጣልያን ሚኒስተር መፅያ ዝገበረቶ ዑደት ብድሕሪኡ እውን እዚ ብኢዩ ደረጃ እቲ ናይ ኢንተርናሽናል ፓርትነርሽፕ ተወካላይ ዝኾነ መፂ ምስክርነት ክህብ ከሎ እንታይ ማለት እዩ እዚ ኩለን ዘን ዝገልፀን ዘሎ ሕጂ ራይዎ እዛ ሓንቲ ወይ ድብሎ ዝነበርኩ 7% ኢኮኖሚክ ግሮዝ ከም ዘሎ ኢትዮጵያ ብራይት ወይ ከም ደላ ገለ ዝገልፆ ነገራት እዚ ዓብ ነገር ነቲ ሪያሊቲ ኣብ ባይታ ዘሎ ኩናት ምዃኑን እዚ ኩናት እዚ እንተቐፂሉ ፅባሕ ንጎ እቲ ሃገር ኣብ ምፍራስ ገፁ እንተኸይዱ ዋሕዚ ስደተኛታትን